ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኽበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ ሰልዓ ኩነታት ትምህርቲ ዝግምግም ርክብ ተኻይዱ። ተምሃሮን መማህራንን ኮሌጃት ዓዲ ቀይሕ ደም ለጊሶም። መራሕቲ ኣሜሪካን ሰሜን ኮርያን ሎሚ ክራኸቡ እዮም ተባሂሉ። ሞሮኮን ናይጀርያን ንምህናጽ መስመር ባህርያዊ ጋዝ ዝምልከት ስምምዕ ከቲመን። ኣብ ንኡስ ዞባ ሰልዓ ብሓፈሻ ኣብተን ምሕድግ ዝበላ ምምሕዳራት ከባቢ ድማ ዕድላት ትምህርቲ ንምስፋሕ ዝዕላምኡ ኣኼባ ኣብ ርከብ ተኻይዱ። ኣብቲ ዝተገብረ ርክብ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዘመሓላለፎ መልእኽቲ፣ መማህራን ኣብቲ ንኡስ ዞባ ዘሎ ጂኦግራፊያዊ ፍሉይነት ዝፈጠሮ ናይ ምንቅስቓስ ጸገማትን ዋሕዲ መሳለጥያ ትምህርትን በብመድረኹ ከም ዝፍታሕ ተገንዚቦም፣ ዜጋታት ተኸፊቱሎም ንዘሎ ናይ ትምህርቲ ዕድል ብግቡእ ክጥቀምሉ ኣበርቲዖም ክሰርሑ ተላብዩ። ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ናይ ትሕተ ቅርጽን ዋሕዲ መሳለጥያን ንምምላእ ተሳትፎ ሕብረተሰብ ክብል ብተወሳኺ ጸዊዑ። ዝተሰከምዎ ረዚን ሓላፍነት ብምግንዛብ ክሳብ ርሑቕ ከባቢታት እናተጓዓዙ ይምህሩን ንቕሓት ሕብረተሰብ ንምብራኽ ጎስጓሳት የካይዱን ከም ዘለዉ ዝጠቐሱ መማህራን ብወገኖም፣ ኣብቲ ንኡስ ዞባ ዘሎ ናይ መጓዓዝያን መራኸቢታትን ጸገማት ኣቓልቦ ክወሃቦ ኣዘኻኺሮም። እዚ ከምዚ ኢሉ እንከሎ፣ መንእሰያት ተኸፊቱሎም ዘሎ ናይ ትምህርትን ሞያን ዕድላት ብግቡእ ተጠቒሞም ነብሶም ከማዕብሉን መጻኢኦም ከውሕሱን ክጽዕሩ ኣመሓዳሪ ንኡስ ዞባ ሰልዓ ኣቶ ውኤላ መሓመድ ዓሊ ምስ ወከልቲ መንእሰያት ኣብ ዝገበሮ ርክብ ኣተሓሳሲቡ። ዘሎ ሕጽረታት በብመድረኹ ከም ዝማላእ ዝሓበረ ኣቶ ውኤላ፣ ተዋዲዱ ዘሎ ዕድላት ትምህርቲ ብቐሊል ዝጥመት ስለ ዘይኮነ፣ መንእሰያት ተሳትፎኦም ከዕዝዙን ክሳብ ላዕለዋይ ትካላት ትምህርቲ ክቕጽሉን ተላብዩ። ተሳተፍቲ ብወገኖም፣ ሳላ ዝተኻየደ ጎስጓስን ዝተኸፍተሎም ዕድላትን ኣገዳስነት ትምህርትን ሞያን ክግንዘቡ ከም ዝበቕዑ ብምግላጽ፣ ተመክሮታት ዝለዋወጥሉ ማእከል ክህነጸሎም ጸዊዖም። ትሕዝቶ ባንክ ደም ብምስሳን ብስእነት ደም እትሓልፍ ህይወት ከይትህሉ ብዝካየድ ዘሎ ጎስጓሳት፣ ተምሃሮን መማህራንን ኣብ ዓዲ ቀይሕ ዝርከባ ክልተ ኮሌጃት ደም ለጊሶም። በቲ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ኮሌጅ ንግድን ስነ ቁጠባን ዝተኻየደ መስርሕ ልግሲ ደም፣ 363 ዩኒት ከም ልግሲ ደም ኣቶ መሓሪ ኣብርሃም ገሊጹ። ተልእኾ ባንክ ደም ንቕሓት ዜጋታት ኣብ ልግሲ ደም ኣበሪኽካ ወለንታዊ ልግሲ ደም ምስሳን እዩ ዝበለ ኣቶ መሓሪ፣ በብግዚኡ ካብ ወለንታውያን ለገስቲ ደም ዝተኣከበ ደም ከከም ኣድላይነቱ ን22 ሆስፒታላት ከም ዝመቓራሕን ደም ንዝደልዩ ውጹዓት ብናጻ ከም ዝወሃብን ኣብሪሁ። ተምሃሮን መማህራንን ናይተን ኮሌጃት ኣብ ዝሃብዎ ርእይቶ፣ ብዝለገስዎ ዝትካእ ደም ውጹዓት ወገናቶም ክሓውዩ ምርኣይ ዕግበት ከም ዝፈጥረሎም፣ ብወገኖም ክቕጽልዎ ምዃኖምን ወለንታዊ ልግሲ ደም ንምስሳን ከም ዝጽዕሩን ገሊጾም። ኣብቲ ስራሕ ዝተሳተፉ ኣባላት ባንክ ደም ብወገኖም፣ ተምሃሮን መማህራንን ናይተን ኮሌጃት ንዘርኣይዎ ተበግሶ ብምምስጋን፣ 75 ሚእታዊት ካብቶም ለገስቲ ደቂ ኣንስትዮ ምንባረን ፍሉይነት ከም ዝነበሮ ሓቢሮም። እዚ ድምጺ ሓፋሽ ኤርትራ እዩ። ንንውሕ ዝበለ ሰሙናት ቀንዲ መዛረቢ ማዕከናት ዜና ዓለም ኮይኑ ዝቐነየ ርክብ መራሕቲ ኣሜሪካን ሰሜን ኮርያን ሎሚ 12 ሰነ ኣብ ሲንጋፖር ክካየድ ምዃኑ ተገሊጹ። እዚ ኣብ መንጎ ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሰሜን ኮርያ ኪም ጆንግ ኡንን ዝካየድ ርክብ ዝሰፍሐን ቀጥታዊ ሸፈነ ማዕከናት ዜና ዝረኸበን ካብ ዝዓበዩ ፍጻመታት መበል 21 ክፍለ ዘበን ኮይኑ፣ ኣብ ታሪኽ ከም ዝምዝገብ ተንተንቲ ድሮ ግምታቶም ይህብሉ ኣለዉ። ፕረዚደንት ዶናልድ ትራምፕን ኪም ጆንግ ኡንን ኣብዚ ንፈለማ እዋን ገጽ ንገጽ ዘራኸቦም ኣኼባ ንምስታፍ ሲንጋፖር ከም ዝኣተዉ ተፈሊጡ ኣሎ። እዚ ብዛዕባ ተግባራውነቱ ብዙሕ ከዛርብ ዝቐነየ ርክብ፣ ቅልውላው ሓውሲ ፈውሲ ደሴት ኮርያ ኣብ ምህዳእ እወታዊ ተራ ከምጽእ ትጽቢት ከም ዝግበር ዝኣመቱ ተንተንቲ ውጽኢቱ ብዘየገድስ እቲ ርክብ ንባዕሉ ዓብዪ እዚ ከምዚ ኢሉ እንከሎ ላዕለዎት ሰብ መዚ ኣሜሪካ፣ ሰሜን ኮርያን ሲንጋፖርን ትማሊ ነቲ ኣኼባ ንምስላጥ ስሉሳዊ ርክብ ከም ዘካየዱ ተሓቢሩ። ውጽኢታዊ ርክብ ከም ዘካየዱ ዝሓበሩ እቶም ሰበ ስልጣናት ርክብ ፕረዚደንት ትራምፕን ኡንን ኣብ መንጎ ኣሜሪካን ሰሜን ኮርያን ንዘሎ ምትፍናን ብምህዳእ ኣብቲ ዞባ ሰላም ክሰፍን ዘለዎም ተስፋ ገሊጾም። ሞሮኮን ናይጀርያን ኣብ 2016 ዝተሰማምዓሉ ኣፈናዊ ስምምዕ ምህናጽ ንኽልቲአን ሃገራት ዘራኽብ መስመር ባህርያዊ ጋዝ ተግባራዊ ዝገብር ውዕል ከቲመን ኣሎ። እቲ ስምምዕ ኣብ ሞሮኮ ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ፕረዚደንት ናይጀርያ መሃመዱ ቡሃሪን ንጉስ ሞሮኮ መሓመድ ሻድሻይን ኣብ ከተማ ራባት ኣብ ዝተረኽብሉ እዩ ተኸቲሙ። እቲ 5560 ኪሎ ሜትር ዝንውሓቱ መስመር ባህርያዊ ጋዝ ንቁጠባዊ፣ ሕጋዊ፣ ጸጥታውን ፖለቲካውን ምኽንያት ብመሬትን ውሽጢ ባሕርን ክሓልፍ ከም ዝተወሰነ ዝወፀ ሓበራዊ መግለጺ ኣፍሊጡ ኣሎ። ብመሰረት እቲ መግለጺ መስርሕ ህንጸት መስመር በብመድረኹ ኣብ ውሽጢ 25 ዓመታት ክዛዘም ምዃኑ ተሓቢሩ ኣሎ። እቲ መደብ ተግባራዊ ምስ ኮነ ንቁጠባዊ ምውህሃድ ዞባ ምዕራብን ሰሜንን ኣፍሪቃ ዓብዪ ደገፍ ከም ዘለዎ ዝሓበሩ ሰብ መዚ ክልቲአን ሃገራት ጠለብ ምንጪ ጸዓት ሃገራት ዞባ ኣብ ምምላስ እውን ልዑል ኣስተዋጽኦ ከም ዝህልዎ ብተወሳኺ ሓቢሮም። ውድብ ሕቡራት ሃገራት ኣብ ሶርያዊት ኣውራጃ ኤድሊብ ተኸሲቱ ብዘሎ ጸጥታዊ ቅልውላው ኣብ ህይወት ነበርቲ ክወርድ ዝኽእል ክሳራ ከም ዘስግኦ ገሊጹ። ሰራዊት መንግስቲ ሶርያ ነታ ኣብ ትሕቲ ዕጡቓት ተቃወምቲ ዘላ ኣውራጃ ንምቁጽጻር መጥቃዕትታት የካይድ ከም ዘሎ፣ በዚ ድማ 2.5 ሚልዮን ነበርቲ ኤድሊብ ኣብ ሓደጋ ክወድቁ ከም ዝኽእሉ እቲ ውድብ 11 ሰነ ኣብ ዘውፅኦ መግለጺ ኣጠንቂቑ። ንምብራቓዊ ቁጣ ካብ ዕጡቓት ንምምንዛዕ ኣብ ዝተኻየደ ውግእ ህይወት ብዙሓት ሰላማውያን ሰባት ከም ዝጠፍአ ጸብጸባት ይሕብሩ። ኣብ ዝሓለፈ ሰሙን ኣብ ኣውራጃ ኤድሊብ ዝተኻየደ ፈጻሚ ዘይተፈልጠ ደብዳብ ብውሕዱ 44 ሻውዓይ ዓመቱ ቁጺሩ ዘሎ ቅልውላው ሶርያ ብሰላም ንምዕራፍ ዝተኻየደ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ስለ ዘየምፀ ሰብኣውን ቁጠባውን ክሳራታት እናወሰኸ ከም ዝመፀ ናይ ቀረባ ተዓዘብቲ ይገልጹ። በቲ ግጭትን ሳዕቤናቱን ዛጊት ልዕሊ 400,000 ሰባት ከም ዝተቐትሉ ጸብጸባት ይገልጹ። መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ግዝያዊ ስምምዕ ምቁራጽ ተኹሲ ከም ዝገበሩ ኣብ ዝግለጸሉ ዘሎ እዋን ትማሊ ኣብ ከተማ ካቡል ብዝተኻየደ መጥቃዕቲ 13 ሰባት ተቐቲሎም። በቲ ርእሰ ቅትለታዊ ምንባሩ ዝተገልጸ መጥቃዕቲ ካልኦት ልዕሊ 25 ሰባት ከም ዝቆሰሉ ሰብ መዚ ሕክምና ኣፍጋኒስታን ብተወሳኺ ሓቢሮም። ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱ ኣሎ። መንግስቲ ኣፍጋኒስታን ዒድ ኣልፈጥር ክሳብ ዝሓልፍ ምስ ጣሊባን በይናዊ ስጉምቲ ምቁራጽ ተኹሲ ክገብር ድሕሪ ምውሳኑ ጣሊባን እውን ከም ዝተቐበሎ ዝፍለጥ እዩ። ይኹን እምበር ኣብ ልዕሊ ዳዕሽን ካልኦት ሽበራውያንን ክካየድ ዝጸንሐ ስርሒታት ክቕጽል ምዃኑ ፕረዚደንት ኣሽራፍ ቃኒ ምግላጹ ዝዝከር እዩ። ዝኸበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡስ ዞባ ሰልዓ ኩነታት ትምህርቲ ዝግምግም ርክብ ተኻይዱ። ተምሃሮን መማህራንን ኮሌጃት ዓዲ ቀይሕ ደም ለጊሶም። መራሕቲ ኣሜሪካን ሰሜን ኮርያን ሎሚ ክራኸቡ እዮም ተባሂሉ ኣሎ። ሞሮኮን ናይጄርያን ንምህናጽ መስመር ባህርያዊ ጋዝ ዝምልከት ስምምዕ ከቲመን። ሕቡራት ሃገራት ኣብ ሶርያ ኣውራጃ ኢድሊብ ተኸሲቱ ብዘሎ ጸጥታዊ ቅልውላው ስግኣቱ ገሊጹ። ዜና በዚ ይፍጸም።